سلام كميل لهم كورات تخاتاتلتي ناي دمس حلنا channel نلومي حيزلكم قريبا زلوكم مدب بزعبا سبات محورا وركب زي قبر لهم مخنياتات زدهبي سامو وداتا مساي نغتصن حنا تمنخو سناي مكتتل كدمي سبات محورا وركب زي قبر لهم مخنياتات مقلاسي اسكي بزعبا انتاينت ربحاتاتن سعبينن قلقبل محورا وركب ودسب عب علتاو من بابرؤو زقبرو مقرراب مالتيو ازي دما كابت انت جميرو زصنحه حساب حزي زقتل زلو እዩ ኣብዚ ሕዚ እዋን ማሕበራዊ ርክብ ኣብ ዓለምና እናቐነሰ ዝኸደሉ ኩነታት እዩ ዘሎ ብፍላይ ኣብዚ ማዕበለ ሃገራት ብዝተፈላለየ ምኽንያታት እናቐነሰ ይርከብ ማሕበራዊ ርክብ በመበገሲኡ ስድራቤት እዮም ሓደ ሰብ ፈላማይ ማሕበራዊ ርክቡ በህፃንነቱ ጀሚሩ ዝመሃሮ ኣብ ስድራቤቱን ቤተሰቡን እዩ ኣብ ስድራቤቱ ዘይጀመሮ ርክብ ድሓር ሃንደበት ክመጽእ ኣይክእልን እዚ ክብል እንተለኹ ምስ ወለዱ ኣሕዋቱ ካልኦትን ካብ ግዘ ናብ ግዘ ቀስ ብቐስ ዘማዕብሎ ክእለት እምበር ሱቕ ኢሉ ብሓደ ለይቲ ዝመጽእ ኣይኮነን ሓደ ሰብ ምስ ተወልደ ድሕሪ ቁሩብ እዋን ቋንቋ ጥራሕ ኣይኮነን ዝመሃር ንቐጻሊ ምስ ሰባት ተሓዊሱ ንኽነብር ዘኽእሎ ኣገባብ ኣነባብራን ማሕበራዊ ርክብን እዩ ማሕበራዊ ርክብ ንኽገብር ዝሕግዞ መሰረታዊ ነገር ድማ ቀንዲ ነጻነት እዩ ኣብ ስድራ ቤቱ ብሽቁራረ ማለት ኣፍካሓዝ ስቕበል እናተባሃለ ዝዓበየ ሰብ ኣብ ማሕበረሰብ ወፂኡ ምንም ክረዳዳእ ዘይክእል ሰብ ይኸውን እዚ ማለት ንማሕበራዊ ርክቡ ይጸልዎ እዩ ኣብ ስድራ ቤቱ ገና ካብ በዓንተውኡ ነጻነት ተዋሂብዎ ንኽጻወትን ንኽዛረብን ዕድላት እንተዝወሃቦ ነይሩ ካብ እዋን ናብ እዋን እናማዕበሎ ኸይዱ ድሓር ናብ ማሕበረሰብ ተጸምቢሩ ምስ ሰባት ንኽረዳዳ ኣይጽግሞን ነይሩ ምኽንያቱ እቲ ርክብ ኣቐዲሙ ኣብ ገዙ ተለማሚድዎ ስለ ዝጸንሕ ድሓር ቀሊል ይኸውን ገለ ሰባት ቀልጢፎም ምስ ሰባት ዝረዳድኡን ጽቡቕ ዝኾነ ማሕበራዊ ርክብ ዘለዎም ኣለዉ እዚ ዝኾነሉ ምኽንያት ከምቲ ቅድም ኢለ ዝገለጽክዎ ካብ ዜሮ ተበጊሶም ዘጥረይዎ ዘይኮነስ ካብ ህፃንነቶም ጀሚሮም ድሕሪ ብዙሕ ዓመታት ዘማዕበልዎ ክእለት እዩ ሓደ ሰብ ግን ዕድሎም ወይ ግንባሮም ስለ ዝኾነ ጥራሕ ጽቡቕ ዝምድና ዘለዎም ይመስሎ ቁጥሩ ዘይነዓቕ ሰብ ድማ ምስ ኮኸብ ዘተኣሳስራሎ እዩ እዚ ማለት ኮኸቦም ስለ ዝጸበቐ እዩ ይብል እዚ ግን ካብ ሳይንስ ወጻኢ እዩ ማሕበራዊ ርክብ ካብ ህፃንነት ጅምር ክብል እንከለኹ ኣብ መንእሰይነት ኣይምዕብልን ማለት ኣይኮነን ኣብ እዋን መንእሰይነት ክመሓየሽ ዝኽእል እንትኾን ክንድቲ ናይ ብቆልዑ ግን ውፅኢታዊ ክኸውን ኣይክእልን ገለ ለውጥታት ከርኢ ይኽእል እዩ ኣብ ገዛ ዝተጀመረ ማሕበራዊ ርክብ ቀስ እናበለ ናብ ጎረቤትን እተዓብየሉን ከባቢ ይስፋሕፋሕ ኣብ ከባቢና ምስ ዘለው ሰባት እንገብሮ መቀራረብን ርክብን ንቐጻሊ ህይወትና ወሳኒ እዩ እቲ ኣብ ከባቢና ምስ ዘለው ሰባት ዝተመስረተ ርክብ ድማ ምስቲ ኣብ ቤት ትምህርቲ ንገብሮ ማሕበራዊ ናብራ ተሓዊሱ ዝሓሸ ክእለት ክህልወና ይገብር ክንዲ ሰብ ኮይና ኣብ ዝተፈላለዩ ዘርፍታት ስራሕ ተመዲብና ክንሰርሕ እንተለና ሒዝናዮ ዝዓበና ክእለት ማሕበራዊ ናብራ ማዕቢሉ ስለ ዝጸንሕ ንኽንምስርት ይሕግዘና እዩ እስከ ሕዚ ድማ ናብቶም ቀንዲ ረብሓታት ማሕበራዊ ርክብ ክሰግር እቲ ቀዳማይ ማሕበራዊ ርክብ ሙሉእ ጥዕና ክህልወና ይገብር እዚ ክብል እንተለኹ ምስ ሰባት ኣብ ንቀራረበሉ እዋን ጽምዋ ስለ ዘይስምዐና ኣእምሮና ካብ ጭንቂ ዝድሕነሉ ኩነታት ኣዝዩ ሰፊሕ እዩ ምኽንያቱ ንበይንና ኮፍ ኣብ ንብለሉ እዋን ሕማቓት ሓሳባት ዘኪርና ክንጭነቕ ስለ ንኽእል እዩ ስለዚ ማሕበራዊ ርክብ ስነልቦናውን ኣእምራውን ጥዕና ክንርክብ ብምግባር መቐረት ህይወት ክነስተማቕር ይሕግዘና እዛ ንነብረላ ዓለም ትርፋ ምሕዝነትን ጸወታን ፍቕርን ዕላልን እምበር ካልእ ትርጉም የብላን እቲ ኻልኣይ ድማ ምስ ሰባት እንተተሓዊስና ኣብ ከባቢና ዘጋጠሙ ናይ ሓጎስን ኢሉ እውን ሓዘንን ሓበሬታታት ክንረክብ ስለ ንኽእል ግዜ ከይወሰድና ነቲ ሰብ ዘጋጠሞ ኩነታት ክንካፈሎ የኽእለና ሓጎስ እንተኾይኑ እውን ኣብ ገዝኡ ተረኺብና ተኻፈልቲ ንኸውን እዚ ምስ እንገብር ክልተ ረብሓታት ኣለና ሓደ ነቲ ሰብ ናይ እንኳዕ ደስ በለካ መልእኽቲ ብምሕላፍና ዝያዳ ርክብና ነጠናኽር
ካልኣይ ድማ ንባዕልና እውን ኣእምሮና ንሕደስ ማሕበራዊ ህይወት ከም ዝረብሐና ኣሉታዊ ጎንታት እውን ኣለውዎ እዮም እስከ ሕዚ ድማ ሳዕቤናት ማሕበራዊ ርክብ ንርአ እቲ ቀዳማይ ሓሜት እዩ ተቀራሪብና ዘዕለልናዮ ሰብ ኩሉ ሓደ ዓይነት ባህር ስለ ዘይብሉ ገለ ስነ ምግባር ዝጎደለ ሰብ ዘይተዛረብናዮ ነገር ወይ ድማ ኣሚንና ዝነገርናዮ ምስ ካልእ ሰብ ኮይኑ ክሓሜና ይኽእል እዩ በዚ ድማ ስምዒትና ይህወኽ እቲ ካልኣይ ሳዕቤን ማሕበራዊ ርክብ ድማ ሕማቕ ባህሪ ንዘለዎም ሰባት ንቃላዕ ኣብ ማሕበራዊ ህይወትና ንቐርቦም ሰባት ኩሎም ቁኑዓት ስለ ዘይኮኑ ገለ ተናደድቲ ተባኣስቲ ነገረኛታት እንተጋጥሙና ንህይወትና ጽልዋ ክህልዎ ይኽእል እዩ ሰባት ካብ ማሕበራዊ ርክብ ዝርሕቑሉ ምኽንያታት እቲ መብዛሕትኡ ደስ ኢልዎም ዘይኮነስ ዘገድዶም ኩነታት ስለ ዘሎ እዩ ሰባት ካብ ማሕበራዊ ርክብ ዝርሕቑሎም ምኽንያታት ኣዝዮም ብዙሓት እኳ እንተኾኑ እቶም ቀንዲ ግን እዞም ሕዚ ዝገልጸልካ እዮም እቲ ቀዳማይ ካብ ዘጋጠሞም ሕማቕ ተመክሮ እዩ ከምቲ ቅድም ኢለ ኣብ ምእተው ዝገለጽክዎ ሰባት ኣብ ማሕበራዊ ህይወት ንዘጋጠሞም ብዙሕ ፈተናታት እናተለማመድዎ ዝጸንሑ ካብ ህፃንነቶም ጀሚሩ ዝፍለጥ ኮይኑ ገለ ሰባት ግን ነዚ ልምዲ ስለ ዘየማዕበልዎ እዩ አንደበት ናብ ሰባት እንትጽንበሩ ንዘጋጠሞም ነገራት ቶሎ ናይ ምቁጣዕ ባህሪ የርእዩ እዚ ዝኾነሉ ምኽንያት ነቲ ማሕበራዊ ርክብ ሓደሽትን ፈተና ዘይጻወሩን ምዃኖም እዩ ስለዚ ኣብ መንጎኡ ዝኾነ ሰብ ኣሉታዊ ነገር እንተሪኦሙሉ ኩሉ ሰብ ከምኡ መሲሉ ስለ ዝስምዖም ንሙሉእ ህይወቶም ናብ ሰባት ከይቐርቡ ይውስኑ እቲ ካልኣይ ምኽንያት ድማ ዝበዝሕ ግዜኦም ኣብ ስራሕ ስለ ዝሕልፍዎ እዩ ገለ ሰባት ንማሕበራዊ ናብራ ቦታ ከይሃቡ 24 ሰዓታት ጥራሕ ስለ ዝሰርሑ ምስ ሰባት ናይ ምርኻብ ዕድሎም እናቐነሰ ስለ ዝኸድ በቢሎም እናረሓቑ ይኸዱ እምበኣርከስ ክቡራት ተኸታተልቲ ናይ ድምፂ ሕልና ቻናል ንሎሚ ዝበልክዎ መደብ ነዚ ክትከታተልዎ ጽናሕኹም ይመስል ነይሩ ነዛ ቻናል ሓደሽቲ ዝኾንኩም ሰባት ድማ ሰብስክራይብ ላይክ እና ሼር ብምግባር ኩሉ ግዜ ብዝለቆም ቁም ነገር ሓዘል ቪድዮታት ተማሂርኩም ህይወትኩም ንኽትልውጡ ተስፋ ገብር ክሳብ መወዳእታ ስለ ዝተኸታተልኩምኒ ድማ ኣዝየ መስግን ሰላም